ይኸ ኣይኮነን ሕጂ። ደሞ። I think ቁፅሪ 4 ጎዳይፍ እያ። እንዶ እንታይ ኣይትምትን? ቁፅሪ 6 ኣላ። 4 ሜዳ ኤርትራ ጀሚራ። ጎዳይፍ ትውድእ። 6 ሰዓት ኣኺላ። እስኪ እንዲያውም ሓደ። ሓደ። ሕማቕ ንፉዕ ወለደ ተቐለተ፣ ንፉዕ ሕማቕ ወለደ ተዋረደ። ተበለ። ዘይፈለጥና። ዋ። ሕማቕ ንፉዕ ወለደ፣ ንፉዕ ሕማቕ ወለደ ተዋረደ ኢኻ ኣነ ትፈልጣ ነይራ፣ ዝገርመካ። ብሓቂ በለ፣ ክትፈልጢ ኢኻ ነይርኪ? እፈልጣ ነይረ፣ እዚኣ ንዓይ ተሓተኒ። ናብ ቁፅሪ ንበል። እሺ፣ እስከ 10። 10። እዋ። እዚ ሲምፕል እዩ። ታይገር፣ ጀዋር፣ ኮማንደር። ሓንቲ ጥራሕ ክምልስ። ንፈቲ፣ ብጣዕሚ። ሓንቲ ካብዚ ኩሉ ሕቶ። 9። ቀዳማይ፣ ባህር ዶክተር በረኸት መንግስትኣብ። ሓደ። ኣብርሃም ኣፈወርቂ። ክልተ። የማነ ገብረ ሚካኤል ባርያ። ሰለስተ። ራብዓይ። ሰዓት ትኸደካ ኣላ። ተበርህ ተስፎነ። ኣርባዕተ። ኣብራር ዑስማን። ሓሙሽተ። ሓሙሽተ። ዋይ፣ ኣነ ከዓስ ተደንጎኻስ በቃ ክጋገ ገለ ኢለ ሙሉእ ተስፋ ገይረ ጸኒሐ። ኣብ ጉዳይ፣ ኣብ ከባቢ ዘሎ ሰባት። ደሓን ጽቡቕ። ሓንቲ ድያ ተሪፋትና ዘላ? ኦ፣ ሓንቲ ተሪፋትካ ኣላ። ሽዱሽተ። ሽዱሽተ። ቀጻሊ ዝውስኽ ፈጺሙ ዘይጎድል። ባባ ኣይትበል። ደሞ ጥራይና ናይ። ካብ ምንታይ ኢኻ? ዋ፣ እንታይ ካብ ምንታይ? ቀጻሊ ዝመልእ ዘይጎድል። ቀጻሊ ዝመልእ ዘይጎድል። መቸስ ባሕሪ ይኮነ። ዋ። ዋ፣ እዛ ሰዓት ናበይ ጥራሕ እዮም ታዲያስ ወዲ ክንደይ ኦኬ፣ ካብ እሺ፣ ሓሙሽተ ሓራይ፣ መልሲ ካብ እንታይ ትኾን? ክልታት? ኣሃ። ኣይፈልጥካን? እዋ፣ እንታይ? ዕድመ ናይ ወዲ ሰብ እዩ። ቀጻሊ ላዕሊ እሱ ኣይጎድልን። ዘይትብለኒ። እዋ፣ ግን ኣነ ካብ ካልእ ሓት ጸኒሐ። ካብዚ ኩሉ ሕቶታት ክንደይ መሊስኪ? ሓንቲ እየ ገለ። ሓንቲ ከማን ኣይኮነን። ክንደይ ደኣ? ከምዚ ርብዒ ገለ ዝዓይነታ ርብዒ። እዋይ፣ በስመ ኣብ። በስመ ኣብ። የለኽን። ክንደይ ሕጂ ገንዘብ ተኣኪብልካ ኣሎ? ደያኑ ክነግሩና እዮም መልሲ። ዋ፣ ሎማዓንቲ ዳ መዓልቲ በይነይ ዳ ሙሉቕ ኢለ ክኸይድ እምበር። ሓራይ እምበኣር፣ ክቡራት ተዓዘብትና፣ ጸወታና ርኢኹም ኢኹም። ብጣዕሚ እዩ ሃሩር ዝገብር። ምኽንያቱ ካብዚ ኩሉ ሕቶታት ብዙሕ ኣይመለስኩን ዝኸውን ዘለኹ። ሕቶታትና ምስ ተላሃያይ ጆን ዳንሰር ገና ቀጻሊ እዩ ዘሎ፣ ናብኡ ከብለኩም እየ። ጆኒ፣ ከመይ ጸኒሕካ? ተመስገን፣ ጽቡቕ። ክንደይ እኮ። ክንደይ እኮ? ንስኻ ደኣ ክትኮን ገንዘብካ ሒዝካ እንዲኻ ክትከይድ? ናይ ግድን። እዋ። ተሓሰብኪ ኢኺ። እሺ፣ በቃ ሕጂ ናብ ሕቶታትና ክነብል ኢና። ሕጂ ኸ ካብ ጆን እንታይ ኢና ክንጽበ? ሕጂ፣ ወላ ናብቲ ትልሂት፣ ዳርጋ ተመሊሰ ኣለኹ። ተምሃሮ እውን የፍሪ ኣለኹ። ኦኬ። ብሸነኽ፣ ናይ ድራማ ኸኣ ሕጂ ኣብዚ ቀረባ ግዜ ብጆን ፍትዊ ኤዱ ማለት እዩ፣ ብኡ፣ ዳይሬክት ኮይና ኣብ ስታር ኢንተርቴይንመንት ትስቀልካ ኣብዚ ቀረባ ግዜ ናብ ህዝቢ ክንዘርግሕ ኢና። ጽቡቕ። እዚ መስል ማለት እዩ። ኣምላኽ ሓግዝኩም። ኣሜን። ስኢምሽ። ኦኬ፣ ክሳብ ሕጂ ኸ ክንደይ ዝኣክል ፊልምታት ከም ተዋሳኣይ ማለት እዩ፣ ክንደይ ዝኣክል ከ ድርሰታት ናብ ህዝቢ ኣቕሪብካ ኣለኻ? ናይ ከም ዝበልኩ ኣብቲ ድርሰት ገና ጀማሪ እየ ዘለኹ። ማለት እዚ ኣቕሪበ ዝብለሉ ሲ ኣፈይ መሊአ የለን ማለት እዩ። ደሓን ቁሩብ ክጸንሕ። ቁሩብ ክትጸንሕ? ኣብ ናይ ኣክቲንግ ግን ኣብ ክልተ ገለ ሰሪሐ ኣለኹ። ሓንቲ ኣብ ኡጋንዳ ካምፓሊዮን ትብል ማለት እዩ። ኣብ ዝቐረበ ግዜ ብ4 5 ወርሒ ተወዲኣ ኣላ። ተዘርጊሓ ተወዲኣ ማለት እዩ። ክሳብ 13 ክፋል። ቅድሚኡ ኸዓ ንኣሽቱ ንኣሽቱ ነገራት ነይሩ እምበር ብሕጂ ኢና ኩሉ ማለት እዩ ኣብ ናይ ድራማ። ጽቡቕ፣ ደሓን ክትዋሳእ ከለኻ ኸ ጆን ሓወይ ከምዚ ከመይ ዓይነት ካራክተር ሞር ደስ ዝብለካ? ኣነ ክዋሳእ ከለኹ ከምዚ ሲሪየስ ካራክተር ደስ ይብለኒ ማለት እዩ። ኣዝዩ ሲሪየስ ዝኾነ ካራክተር እየ ዝፈቱ ማለት እዩ። በቃ ደይዛረብ ዝዛረቦ ነገራት ሲ ትሕዝ ነገራት ገለ ኣክሽን እንዳገለጸ ገለ ከምኡታት ብጣዕሚ ኣነ ደስ ይብለኒ ማለት እዩ። ብኸምኡ ዓይነት ኢኻ እዚኣ ናይ ካምፓላ ሰሪሐያ ነይረ ማለት እዩ። እንታይ ከም ጸኒሕካ ጆን ሓወይ ኣርእስታ ናይታ ሙቪ? ናይታ ሙቪ ኣርእስታ ካምፓሊዮን እያ ትብል። ካምፓሊዮን። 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 ካምፓሊዮን ዘይኮነስ ካምፓሊዮን። ካምፓሊዮን። ካምፓሊዮን እስከ ድገሚያ። ካምፓሊዮን። ካምፓሊዮን። ካምፓሊዮ ዘይኮነስ ካምፓሊዮን። ካምፓሊዮን። ኣነ ደጋግሞ ከማ ተጥፍሊ ኣለኺ። እውይ ኣብ ቅድሚ ኣምላኽ እንታይ ኢልካኒ? ካምፓሊዮን። ካምፓሊዮን። እወ ካም ካምፓሊዮን። ካምፓሊዮን። ያ። ካምፓሊዮን ደሓን ጽብቕቲ እያ። ሓራይ እምበኣር ክቡራት ተዓዘብትና ሪኢኹማ ኢኹም ሽማ ድሕሪ ክንደይ ሒዘያ። ሕጂ እምበኣር ናብታ ንሱ ደስ ዝብሎ ዓይነት ካራክተር ካምፓሊዮን ትብል ናብኣ ከነብል ኢና። ተሰኪምክዮ ዘለኺ ሓላፍነት ቀሊል ኣይኮነን። ኣብዚ ዓዲ ከም ዘይነብር ንገርያ። እንተገዲዱኪ ኣብ ጥልያን ከም ዝነብር ንገርያ። ባይ። ዋው ገለ ዓይነት ስራሕ እዩ ጆን ሓወይ። ድርሰት ደራስን ዳይሬክተርን መን ነይሩ? መብራህቱ ግርማይ። መብራህቱ ግርማይ ንሱ እዩ ደራስን ዳይሬክተርን ማለት እዩ። ጽቡቕ ስራሕ መብሪ ሓወይ። በቃ ደሓን ጽቡቕ ስራሕ እዩ ጆን ሓወይ። ሕጂ ኸዓ ናብ ናይ ፕራይቨት ሕቶታት ኣለዋና። ከመይ? እንተ ዝፈራሕካ ትመስል። ፕራይቬት ኢልክንስ ቁሩብ። ተወካ። ደሓን ክሰማዕኩም እኽእል። ክሰምዓና ኢኻ ግን። እሺ እስከ ጆን ሓወይ ኣብ ፍቕሪ ኸ ከመይ ኢኻ? ኣፍቃሪት ኣላትካ ዶ? ፍቕሪ ኣምላኽ ይመስገን ጽቡቕ ኣለኹ። ኣላትኒ ኸኣ። ኣፍቃሪት ኣላትካ? ነዘን ናትካ ደገፍቲ ተስፋ ቁረጻ ማለት እዩ እዚኣ መልሲ እዚኣ። እዋ ተስፋ ቁረጹ ወላ ብኣኺ ተስፋ ቁረጹ ማለት እዩ። እዋ ኣንዳ ሕጂ እንዲያ ቆሪጸ። በቃ ንኺድ። መን ይኾን ፍቕሪ ሓይት? ንስኻ ወላ ንሳ? ኣነ። ንስኻ ሓይትካ? ጽቡቕ ደሓን። መብዛሕትአን ዳርጋ ዝበዝሓ ደቂ ኣንስትዮስ ከምዚ ሳዕሳዕ ገለስ ብዙሕ ኣይፈትዋን እየን። ንስኻ ኸ ከምኡ ኣጋጢሙካ ፈልጥ ዶ? እንታይ ትብል? ኣጋጣሚ ኣይደነው ዝብልዮ ዘለኹ እኳ ቁሩብ ኣይርድኣንን እዩ ንዓይ። ግን ኣጋጣሚ እቲኣ ሰበይተይ ንዓይ ተላይት እያ። ብሓቂ ኣበይኹም ተራኺብኩም ማለት እዩ? ኣበይና ተራኺብና። ብፍሉይ ዝተሓጎስካሉ መዓልቲ ኸ ኣሎ ዶ? ከምዚኣ መዓልቲ ገለ ትብሎ? ከመይ ማለት ከም ከምዚ ስራሕ ወፃኢ? ኩሉ ግዜ ትሕጎስ እንዲኻ ግን ፍሉይ ሓጎስ ምሽ ኣሎ። እውይ ሎማዓንትስ ገለ ትብሎ ምሽ ኣሎ። ዘይትርስዖ ሽዑ ኣብ ህይወትካስ ቀጻሊ እዚኣ ከምዚኣ መዓልቲ እንዳበልካ ትዝክሮ ሓጎስ ማለት እዩ። ዳርጋ ኩሉ መዓልታት ሓቂ ሓሽ ተጨኒቐ ኣሕሊፈ ኣይፈልጥን እየ። ኩሉ ግዜ ሕጎስ እየ። ጽቡቕ። እቲ ንዓይ ዘሐጎሰትኒ መዓልቲ ግን ኣብ ደቀምሓረ እዩ። ኦኬ። ኣብ ደቀምሓረ መደብ ነይሩ ኣነ ዘዳልዎ ዝነበርኩ ኣብ 2002 ማለት እዩ። እቲ መደብ ከምዚ ምሻሎ ኣዝየ ምስ ገለገለ ሰባት ተሃላሊኸ ነይረ ኣብቲ ግዜ እቲ። ሕጂ ክልተ ስፖንሰር ጌርና፣ ሓደ ስፖንሰር ንዓይ በዚ ጌርለይ፣ ካልእ ኸኣ ንኻልእ ሰብ ከኣ ስፖንሰር ገይሮም ማለት እዩ። ኣብቲ ግዜ እቲ ማለት እዩ ከምዚ ወላ ሓንቲ ነገራት ኣይተዳለኹን ነይረ። ኣትየ ብዓወ ዝወዳእኩሉ ግዜ ነይራ ማለት። እዚኣ ሕጂ ኩሉ ግዜ ካብ ኣእምሮይ ዘይትሃስስ ናተይ ሓጎስ እያ። እዋ፣ ጽቡቕ ደሓን። በዚ ሞያኻ ከምዚ ሕማቕ ነገር ዘጓነፈካ ኣሎ? ማለት ዝመጸካ? ያ። ኣሎ። እዚ ሞያ ብፍላይ ከምዚ ኣብ ቤተሰባት፣ ኣብ ቤተሰብካ ማለት እዩ፣ ብጣዕሚ ከምዚ ጽልዋ ኣለዎ፣ ከቢድ ጽልዋ ማለት እዩ። ሕጂ ቁሩብ ኣብ ማዘር ንኽእምን ብዙሕ ግድላት እዩ ሓሊፉ። በዚ ኣርት እዚ ብጣዕሚ ከምዚ እየ ዝገልጾ፣ እዚ ኢለ ገሊጸልክስ ብጣዕሚ ነዊሕ እያ። እዚ ይመስል ማለት እዩ። እዚ ኸዓ ፍሉጥ ነገር እዩ። ኣለዉ ሓደ ሓደ ወለዲ ከምኡ ዝብሉ፣ ንምንታይ ከምዚ ምሽ ናትካ ጽቡቕ ደልዮም ብሕማቕ ገለ ደይኮነስ ኣለካ ምሽ ከይትጉዳእ እዮም ገለ እዮም። እወ፣ ንሱ ሓቂ እያ። ኣብቲ ግዜ እቲ ኣዝየ ንፉዕ ትምህርቲ እየ ነይረ። ብዘይ ቀልዓለም ማለት እዩ። ትምህርቲ ንፉዕ እየ ነይረ። ኣብቲ ናይ ሃማመተኤ ዝኣተኹሉ ግዜ እንዳኸደ እንዳኸደ ዓመት፣ 2 ዓመት፣ 3 ዓመት ከምኡ እንዳበለ ምስ ከደ ኣብ ሪዛልት ናይ ትምህርተይ እንዳጎደለ ክኸይድ ዝጀመረ ቶታሊ ክትቅበሎ ኣይከኣለትን ማለት እዩ። ዳርጋ ብሓይሊ እያ ኣነ ቢለ ማለት እዩ። ብሓይሊ እንዳበልኩ እንዳበልኩ ማሻላህ ኣብዚ በፂሕና ገለ እታ ንእሽተይ ሓፍተይ እውን ለኪምያ ማለት እዩ። እሳ እውን ደድሕረይ ኣብዚ 2015 ገለ ዳርጋ ምሳይ ክትሰርሕ ጀሚራ ማለት እዩ። ኦኬ፣ ጽቡቕ። ንስኻን ሓፍትኻን ጥራሕ ዲኹም ከ ኣብኡ ትነጥፉ ወይሲ ካልኦት ከ ኣለኹም ካብ ናትኩም ፋሚሊ ስድራ ቤት ማለት እዩ? ኖ፣ ኣነን ሲስተረይን ጥራይ ኢና። ንስኻን ሓፍትኻን ጥራሕ። ደሓን ንዓይ ከኣ ትልክሙኒ ናትኩም ፋሚሊ ኸውን። ጽቡቕ ደሓን። ናተይ ሞዴል ትብሎ ኸ ናይ ዓድና ክኸውን ይኽእል፣ ካብ ካልእ ሃገራት ክኸውን ይኽእል? እዚስ ናተይ ሞዴል ትብሎ? ሕጂ ኣነ እቲ ናተይ ሞዴል ዝብሎ ተላሃያይ ኣሌክስ እዩ። ኣሌክ ማለት እዩ። ነብሰ መሓሮ፣ ሕጂ ብህይወት የለን። ኣብዚ ኣነ ማለት እዩ ንሱ እዩ ናተይ ሞዴል። ኩሉ ነገራት ሳዕስዑ ገለ ንዑ እንዳረኣኹ እየ ዳርጋ ክሳብ ሕጂስ ኣለኹ። ያ ኩሉ ግዜስ ናቱ እየ ዝርኢ ወላ ሕጂ ማለት እዩ። ኦኬ፣ ጽቡቕ ደሓን። ትልሂት ናይ ኤርትራ ኸ ማለት ኣብ ከመይ ደረጃ ኣሎ ትብል? ከም ተላሃያይ መጠን ማለት እዩ። ምስ ናይ ካልኦት ተላሃይቲ፣ ምስ ናይ ካልኦት ሃገራት ተላሃይቲ ኣወዳዲርካስ ኣብ ከመይ ደረጃ ኣሎ ትብል ትኽእል ንሶም? ትልሂት ናይ ዓድና ዳርጋ ሕጂ ቁሩብ ይሓይሽ ንብሎ እምበር ኣዝዩ ኣሰካፊ እዩ። ምሻሎ ከምዚ ኣብ ግዜ ጉንበት ጥራይ እዩ ከም ጠመተ ዝገብርሉ ማለት እዩ። እምበር ኣብ ካልእ ግዜ ወላ ሓንቲ ጠመተ ኣይግበረሉን እዩ ኩሉ ግዜ ናይ ትልሂት ዓድና። ባዕልኻ ኢኻ ፋሕተርተር እንዳበልካ ላዕልን ታሕትን ኣብ ክለባት እናሳዕሳዕካ ገለ ኣብ መርዓ እንዳበልካ ኢኻ ክተዕብዮ ትኽእል እምበር ካልእ ዋላ ሓንቲ ነገር የብሉን ማለት እዩ። በቲ ትካል ባህላዊ ጉዳያት ዝበሃል ኣብ ጠመተ ናይ ትልሂት ብዙሕ ኣይኮነን። ብሓፈሽኡ ኩሉ እቲ ኣርት ናይ ዓድና ከምዚ ንፈልጦ እዩ ኩላትና፣ ግን ኣብ ትልሂትካ ባክግራውንድ ናይ ደራፋይ እዮም ዝሓስብዎ። ትልሂት ግን ርእሱ ዝኸኣለ ናይ ገዛ ርእሱ ሓደ ዓብዪ ኢንዱስትሪ ክህልዎ እዩ ዝግባእ ነይሩ ማለት እዩ። ብዓለም ተሪኢኻዮ ወላ ኣብዚ ናይ ዩቲዩብ ገለ ገናፂልና ክንሪኦ ከለና ኣዝዩ ኣዝዩ ብጣዕሚ ናቱ ኢንዱስትሪታት ኣለዎ። ኣብ ዓድና ግን ከምኡ ኣይኮነን። ኦኬ፣ ጽቡቕ ደሓን። ዝመስል ናይ ዓድና ግን ሕጂ ቆቁር ሓደሽቲ እንዳመፁ ጽቡቕ ጽቡቕ ክሊባት እውን ንርኢ ኣለና። ደሓን ደሓን ዝኾኑ ሳዕሳዕቲ። ንሱ እንታይ ኢላ ኩሉ ቀስ ብቐስ እዩ። እዚኣ ከበሮ ስቕ ኢላ ክጥምታ ጸኒሐ ሳክት በቃ እዚኣስ ኮፍ ኢላ። ትኽእላ ዲኻ ወላ ከመይ ኢኻ? እዋእ፣ ትብትባ እምበር። ትትብትባ ኢኻ ዶ? ስቕ ኢልካ ክትሪኣ ጸኒሕካ። እዚ ትሪኦ ዘለኹ እንዲ ተይሩ ዘሎ። እሞ ንእሽተይ ሓንሳብ ሲ ባክብኩም ተበልካናስ ከመይ? እንታይ ሽግር ኣለዎ? ደርፊ መሪጽኪ ዶ? እዋ፣ ዝኾነ በቃ ናይ ትግርኛ ድሓን ዝገበረልካ ኢኻ። ኺ፣ ኺ። ልም። ኣጆኻ። ልም ከመ። ሞይትካ። ጽቡቕ ናይ ብሓቂ ዘለዓለም። ከምዛ ደይ ትመስለኒ ነርካ። ኣነ ኻስ ኣብዚኣ ኮፍ ኢለስ። ኣድኪምክና። ደኺምካ ዶ? እዋ፣ ኣጆኻ፣ ወረ ግዚ ቀሊል እዩ። ክስዕስዐትና ኢኻ ጽንሕ ኢልካ እውን። እዋ፣ ሽግር ዝበሃል የለን፣ ኣጆኻ። እሺ፣ ጆን ሓወይ፣ ከም ተላሃያይ መጠን ጆኒ፣ ሓንቲ ክሊፕ ክሰርሑ ከለኹም፣ እቲ ደራፋይ ኣብታ ናይ ስእሊ ግዜ ድዩ እታ ደርፊ ደስ ምሃብኩም ወይስ ኣቐዲሙ እዩ ዝበኩም? ኖ፣ ማለት እቲ ደራፋይ ክሊፕ ክሰርሕ ክሓስብ ከሎ ማለት እዩ፣ ነቲ ኮሪዮግራፈር ማለት ናይ ትልሂት ዳይሬክተር ንዑ ይህቦ ማለት እዩ። ሽዑ ንሱ ኸዓ ሰሚዑ፣ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ ሰሚዑ፣ ጽቡቅ ገይሩ ግጥምን ዜማን ምስ ተዋሃደ ማለት እዩ፣ ተላሃይቲ ጸዊዕኻ ተላሃይቲ የለማምድ ማለት እዩ። ሕጂ ኣነ ኸዓ ኩሉ ግዜ ከምኡ እየ ዝገብር። ደራፋይ ይህበኒ፣ ይሰምዖ ኣብ ገዛ፣ ደጋጊመ ደጋጊመ ይሰምዖ። ብድሕሪኡ ሽዑ ሰሚዐ ኣለኹ፣ ወዲአ ኣለኹ ምስ በልኩ፣ እተን ዘገድሳ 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 ቆሪጸ ተላሃይቲ ምጽአ ሽዑ ናብ ትሬን ኣቱ ማለት እዩ። ትሬን ወዲና ኣለና፣ ጸይፎም ኣለዉ ምስ ተባለ ሽዑ ቆጸራ ናይ ስእሊ ማለት እዩ። ኦኬ፣ ምስቲ ግጥሚ ወይ ምስቲ ዜማ ኸ ምትእስሳር ኣለዎ ማለት እዩ፣ እቲ ንስኹም ትገብርዎ ክሊፕ? ያ፣ መብዛሕትኡ ምትእስሳር ኣለዎ። እቲ ተውፅኦ ንስኻ ኸ ከምዚ ብፍላይ ኣብ ባህላዊ ክኸውን ከሎ ምስ ናይ ኣብ ባህላዊ ዓይነት ስራሕ ምስቲ ግጥሚ ምብህሃል ጌርካ ኢኻ ትሰርሖ። እቲኦም ተላሃይቲ ማለት እዩ፣ ጓልን ወድን እንዳተባሃሃሉ ብኸምኡ ኢኻ ትሰርሖ ማለት እዩ። ኣብ ኖርማል እዚ ዘመናዊ ጓይላ ንብሎ ኸዓ እቲ ሙዚቁ በይኑ ናቱ ጥራይ፣ እቲ ብሪጅ ገለ ፍሉይ ነገር ይኸውን ገለ ንዑ ጥራይ ከዓ ትሰርሓሉ ማለት እዩ። ሕጂ ኣብኡ ናትካ ካልእ ክሬቲቪቲ ትገብር። ኣብቲ ናይ ባህላዊ ኸዓ ምስቲ ናይ ግጥምታት ዝኸይድ ዝሳነ ጌርካ ትሰርሓሉ ማለት እዩ። ኦኬ፣ ኣብዚ ሰዓት እዚ ኸ እቲ ትምህሮ ዝነበርካ ናይ ትልሂት ኣቋሪጽካዮ ዲኻ ዋላስ ክሳዕ ሕጂ ትምህር ኣለኻ? ኖ፣ ንዝተወሰነ ግዜ ኣቋሪጸ ነይረ። ወላ ኣብ ኡጋንዳ ኣብ ዝነበርኩሉ ግዜ ሰዓት ሰዓት ስኢነ ነይረ ሓደ ግዜ ማለት እዩ። ንሳውን እንታይ ገይረ፣ ኡጋንዳውያን ኣለዋ፣ በዓል ሬሚ ገለ ዝበሃላ። እዚ በቃ ከም ኣሕዋተይ ኣዝየ ዝፈትወን ማለት እዩ። ንፉዓት ሳዕሳዕቲ እየን። ሳዕሳዕቲ። ግን ኡጋንዳውያን እየን፣ ጸለምቲ እየን። ነዚአን ኣኪበ ከም ትግርኛ ክምህረን ጀሚረ። ትግርኛ ጀሚረ ከም ባሩካ ይገብረለን። ከምዚ ናይ ሓበሻ ትገብሮ ሓበሻ ዙርያ ገለስ ኖርማል ከምዚ ሓፀርቲ ሓፀርትታት ከምኡታት የብል ነቲ ስእልታት ተረኺበ ብቻ ከርእየኩም እየ ሓደ መዓልቲ። ብኡ እውን ክሊፕ ሰሪሐ ነይረ ማለት ናይ መብሪ ኣዱንያ በቴን ኣርባዕተ ኡጋንዳውያን ጌርና ትግርኛ ቁሩብ ከዓ ንሰን ምስ ናተን ናይ ኡጋንዳ እንዳገበርና ማለት እዩ። ንእሽተይ ኣፍሮ ቢት እንዳሓወስና ኣፍሮ ዳንሲንግ ገይረ ነይረ። እዚአን ሕጂ ምሂረየን ክብል ኣይክእልን፣ ግን ዳርጋ ናተይ ተምሃሮ ክብለን ይኽእል ማለት እዩ። ቀፂለ ሾ ናብዚ ኣብ ዝመፃኹሉ ኣብዚ ቀረባ ግዜ ማለት እዩ፣ ኣብዚ ክልተ ወርሒ ገለ ሓደ ክላስ ናይ ትልሂት ከፊተ ኣለኹ ኣብዚ ሎቡ ሙዚቃ ሰፈር ማለት እዩ። ኣብኡ ይምህር ኣለኹ። እንዳሰሰኑ ንሓና መመረቕታ ኸ ንብለኪ። እዋ ክመፅእ እየ ደሓን፣ ኩላህና ኣብዚኣ ዘለና ተዓዲምና ኣለና፣ ተዓዘብትና እውን ተዓዲሞም ኣለዉ፣ ክንመፅእ ኢና። በዚ ኣጋጣሚ ክትመሃሩ ትደልዩ ተኾይንኩም ንፉዕ መምህሪ ኣብ ሎቡ ኣለኩም፣ ክትመፁ ትኽእሉ ኢኹም። ኦኬ ጆን ሓወይ፣ ኣብ ግዜ ስራሕ ከ ማለት ክትስእሉ ከለኹም ከ ከምዚ ዘይትርስዖ ነገር ዘጋጠመኩም ነገር ኣሎ ዶ? ኣብ ግዜ ስራሕ ማለት እዩ። ኣብ ስራሕ ክርስዖ ዘይክእል ዘጋጠመና ነገር ተሎ ኣብ ናይ ድምፃዊ ባህር ዶክተር በረኸት መንግስተኣብ ሚሌና ትብል ናቱ ስራሕ ንክንሰርሕ ንባፅዕ ወሪድና ነርና። ሕጂ ኣብ ባፅዕ ኣብቲ ግዜ እቲ ናይ ከምዚ ናይ ምሸት እዩ ነይሩ እቲ ስእሊ፣ ብጣዕሚ እቲ ባሕርስ ከምዚ እዩ ዝብል ነይሩ። ሕጂ ናትና ጃልባ ኣላ፣ ናይቲ ንሰኣል ዘለና ማለት እዩ። ካልእ ኸ ናይ በዓል ባባ በረኸት ካ በቢንዋ ኣላ፣ ናይ ካሜራማን ካ ካልኦት ኣለዋ ማለት እዩ። እዘን ሰለስተ እየን። ካሜራ ክሰርሕ ኣይከኣለ፣ ንሕና ክንሰርሕ ኣይከኣልና። ብጣዕሚ ከቢድ ነይሩ ሽዑ ማለት እዩ። ብዝያዳ ኣብኡ ግን ኣብቲ ፍጻሜ እቲ ኣዝዩ ንዓይ ክስሕቐካን ክደንግጸካን ገለ ዝኽእል ማለት እዩ። መረብ እያ ምሳና ትሰርሕ ነይራ፣ መረብ እስቲፋኖስ። ቴድሮስ ከዓ ማለት እዩ። ቴድሮስ ንጉስ ጫካ። ንሱ ከምዚ ገይሩ ሕዛ፣ ንሳ ብንብዓት ገጻ ኡይ ትብል፣ ኣብቲ ጫፍ እያ ነይራ። ትብዕ ከምዚ ክብል ከሎ ሓፍ እያ ሓፍ ትብል ማለት እዩ። ሽዑ ሕሉፍ ሓሊፍና በቲ ናይ ገመድ ምሽ ኣሎ፣ ኣሎ ከማን ኣብ ስእሊ ኣሎ። ኣሎ። ብገመድ ጌርና ኣሲርና ንዓ፣ ኣነ ከምዚ ገይረ ሒዘዮ ደው ኢለ ንገለ ግዜ ማለት እዩ። ኣላ ከማን ተሳኢላ፣ ባባ በረኸት ሓንቲ እትዎ እዚኣ ግድን ኢሉ ኣብ ኤዲት የእትይዎ። ኣብ ኤዲት ክኣቱ ይግባእ ነይሩ፣ ግን የእትውዎ ጥራይ ኢሉ የእትይዎ ማለት እዩ። ከምዚ ገይሩ እቲ ገመድ ሒዝናዮ ከለና ገለ ኣሎ። እዋ። ኣባዝዛ ኣዝዩ ከቢድ ዘጓነፈና ማለት እዩ። ብጣዕሚ። ወላ ንገምገም ክትምለስ ኣይትኽእልን ኢኻ። ዋላ ሓንቲ ናጸልመተ እዩ ዝኸድ ነይሩ። ግን በቲ በቲ ባሕሪ ከዓ ብዙሕ ኣይትፈቱን እያ፣ ደሓን እያ መረብ። ምስ ተዳህለትካ እትን ኮይና ማለት እዚኣ ኣጋጢማትና ብፍሉይ ዘይርስዓ ማለት እዩ። ኦኬ፣ ደሓን ጆን ሓወይ። ኣነ ከዓስ እንታይ እዩ ኮይኑ ጆን ደኣ ዝሓሒሉ ገለ ክብል ጸኒሐ። ለካ ደይሳዕሳዕካ ገለ ኢኻ ኮንካ። ኣብዚኣ ትስዕስዐልና ኢኻ። ንኽልቴና ዶ ንሳዕስዕ? ደሓን ሓንቲ ምሽ በይንኻ ትስዕስዕ፣ ሽዑ ኣብታ ካልኣይቲ ከዓ ክልቴና ንስዕስዕ። ከመይ? ጽቡቕ። ጽቡቕቲ? ቤላ እሞ ዲጄ። በቃ ዲጄ ኣለዉ፣ እዚኣ ኮፍ ኢሎም ኣለዉ። ተዳሎ ጥራሕ። ኣክሽን። እሺ፣ ተስእለና ርኢና። እዋ፣ ማዕረ ክንድዚ ኢኻ ውና? እንታይ ደኣ ክንገብር? ወላ ሓንቲ ክትገብር ዘይትኽእል ኢኻ ጆን ሓወይ። ግን ደሓን ጽቡቕ ቀጽሎ ኢኻ። ኣነ እውን ክመጽእ እየ ክላስ ክወስድ። ናይ ግድን እዛ ክላስ ግን ተድልየካ እያ። ብፍላይ ሳልሳዊን ስለ ዝምህር ዘለኹ እዞም ኣርቲስት ተድልየኩም እያ ሳልሳይ። በቃ ማለት ኣብ ፊልም ኣብ ሙቭ እንዳበላሸኹም ሓንሳ ሓንሳ ከም ገለ ትገብሩ። ሳልሳይ ክላስ ተድልየኩም እያ። ንገብሮ ኣለና። ሓራይ እምበኣር ክቡራት ተዓዘብትና ሕቶታተይ ኣብዚ ወዲኤ ኣለኹ። መደባትና ከምዚ ክትከታተልዎ ዝጸናሕኩም እዩ ነይሩ። ሕጂ ኸኣ ጆን ሓወይ ክተመስግኖም ትደሊ ሰባት እንተለዉኻ? ከመስግኖም ዝደሊ መጀመርያ ንዓኹም ናብዚ መደብ እዚ ንትልሂት ወኪለ ንክዛረብ ዘምጸኹምኒ ብጣዕሚ እየ ዘመስግነኩም። ቀጺለ ኣብዚ ደረጃ እዚ ንክበጽሕ መጀመርታ ሀይሎም ዝመሃሩኒ መምሃራነይ ሄርሞን ሓጎስን ከምኡውን ምስጉን ወዲ ብሪ፣ ነዚኦም ከዓ ከመስግኖም ይፈቱ። ካልእ ንምሉኡ ደገፍተይን እናተይ ተኸታቲሎም ብኮመንት ብዝኾነ ነገር ዝሃንፁኒ ሰባት ኣዝየ ከመስግኖም እደሊ። ንወለደይ፣ በቃ ንኹላትኩም። ጽቡቕ ጆን ሓወይ፣ ንሕና እውን ዕድሜና ኣኽቢርካ ናብዚ ብምምጻእካ ደጊምና ደጋጊምና ከነመስግነካ ንፈቱ። ቴንክ ዩ ጆን ሓወይ። ሓራይ እምበኣር ክቡራት ተዓዘብትና መደባትና ከምዚ ክትከታተልዎ ዝጸናሕኩም እዩ ኣብዚ ወዲእና ኣለና። ኣነ ኸኣ ከመስግኖም ዝደሊ ሰባት ኣለዉ። እዚ መጀመርታ ኢሉ ፒክቸርስ ከመስግኖም እፈቱ፣ እዞም ካሜራማትና። ከምኡ ከዓኒ እዚ ከምዚ ኢልና ክንምዕርግ ዝገበረልና ቢላል ሓበሻ ከነመስግን ንፈቱ። ነዚ ስቱድዮ እውን ዝፈቐዱልና ንኽንስእል ማለት እዩ። ደጊመ ደጋጊመ ከነመስግኖ ንፈቱ። ካባኹም እንደልዮ ኸኣ ላይክ፣ ሸር፣ ኮመንት፣ ሳብስክራይብ ኣይትረስዑ ኢኹም። ሰናይ ቅነ።